مستيات بيتنا ንመዓስ መንግስታዊ ስርዓት መርሃ ፖለቲካው ጎደና ዘቅይስ ቁዋም ምንዳፍ ክጅመር መሃኑ አብዘ አጋጣም እዚ ከህብር ፈጥ እዚ ክሰምዖ ፅናሕኩም መደረው ልቀመላኺ ሲያሳ ፈወርቂ ቅድሚ 10 ዓመታት ኣብ 2014 ዓመተ ምህረት ብምኽንያት መዓልቲ ምውላድ ኤርትራ ዝተዛረቦ ወይ ንቕዋም ኣመልኪቱ ዝሃቦ ቃል እዩ ቅዋም ምንዳፍ ክጅመር እዩ ካብ ዝብል ኣብ 10 ዓመቱ እቲ ዝተባህለ ቅዋም ደኣ ክንደይ 10ታት ዓመታት ድዩ ክወስደሉ ስለምንታይ ክሳብ ሕጂ ዘይተነድፈ ኢልና ኸይናሓቶ ድሮ ኢሳያስ ኣብ ካልእ ኣጋጣሚ ባዕሉ መሊሱልና እዩ ሃራይኩ ፕሬዘንት ኣብ ናይ ዝሓለፈ ፅምብልና ፅነት መደረኻ ቅዋም ምንዳፍ ክጅመር እዩ ኢልካ ነርካ እዚ ብልክዕ እንታይ ማለት እዩ ኣብ 1997 ዝፀደቐ ቅዋም እውን ከም ዘለዎ ግመት እቲኻ ማለት እዩ ክሳብ ሕጂ ኸ እንታይ ዝተወስደ ስጉምቲ ለኩሉ ሰብ ስለዝፈልጦ ናይ ቀደም ቅዋም ነይሩ መይቱ ተስዩ ኣለኹ ብለካ ይደልን እየ ግን እወ እቲ ናይ 97 ተነዲፉ ፀዲቑ ግን ከዓ ኣብ ተግባር ዘይወዓለ ተረሲዑስ ኣብ 2014 ካልእ ሓድሽ ቅዋም ክንደፍ እዩ ተባሂሉ ተነጊሩና እንሆ ከዓ ኣይ ካብ ናይ 97 ኣይ ካብ ናይ 2014 ሓዲግ ካብ ክልቲኡ ተሪፍና ክሳብ ሎሚ ብሕጊ ጫካ ንመሓደር ኣለና ቅዋም ምንዳፍ ክጅመር እዩ ምጥያስ ክጅመር እዩ 50,000 ህንፃታት ክንሃንፅ ኢና ከምዚ ክንገብር ኢና ከምዚ ክንደግም ኢና መብፅዓ ኣብ ልዕሊ መብፅዓ 34 ዓመታት ሓሊፎም ሎሚ ኣብ ዝበፂሕና እቲ ዝገርም ገሌ ኤርትራውያን ክሳብ ሎሚ ብሓድሽ መብፅዓታት ህግደፍ ንምትላል ልቦም ከፊቶም ኣብ ትፅቢት ዝርከቡ ምህላዎም እዩ ናብ ቅዋምን ናብ ካልእን ከይበፃሕና ክሳብ ሕጂ ኣብ ናይ ምስግጋር መንግስቲ መድረኽ ከም ዘለና ንፈልጥ ክንደይ ኢና እቲ መሰጋገሪ መንግስቲ ኤርትራ ብኸመይ ከም ዝቐውምን ቀዋሚ መንግስቲ ንምምስራት ከ ኣድላይነቱ ክሳብ ክንደይ ከም ዝኾነ ውልቀ መላኺ ኢሳያስ ኣፈወርቂ ባዕሉ ብቓላቱ ከምዚ ኢሉ ነይሩ ሃገራዊ ባይቶ ኤርትራ ብ21 ግንቦት ቀዳማይ ኣኼብኡ ኣቃኒዑ እቲ ኣብ ኣዳራሽ ሃገራዊ ቤተ መዘክር ዝተኻየደ ፈላማ ኣኼባ ሃገራዊ ባይቶ ቀዳማይ ዕማሙ ፕሬዚደንት ምምራፅ ነይሩ ኣብቲ ኣጋጣሚ ኣቶ ኢሳያስ ኣፈወርቂ ኣብ ዝገበሮ መኽፈት መደረ ከምዚ ኢሉ ኣብ ድሮ ወግዓዊ ምዋጅ ልዑላውነትን ናፅነትን ኤርትራ ከምዚ ኢልና ምእካብና ዝስምዓኒ ሓጎስ ክገልፀልኩም ፈቱ ህዝቢ ኤርትራ መሰር ርእሰ ውሳኒኡ ንምርግጋፅ ንፍርቂ ዘመን ኣውራ ከዓ 30 መረርቲ ዓመታት ብረታዊ ቃልሲ ሓሊፉ ሓርነቱ ድሕሪ ምርግጋፁ ንጉዳዩ ሕጋዊ መዛዘሚ ንምግባር ንረፈረንደም ንክልተ ዓመታት ኣሰጋጊሩ ብግዜያዊ መንግስቲ ክመሓደር ፀኒሑ እዩ ረፈረንዱም ብናፀን ርትዓውን መገዲ ብዝናኣድ ምዝዛሙ ከዓ ንኤርትራ ናፃን ልዑላዊትን ሃገር ገይርዋ ኣሎ መፃኢ ዕድል ሃገርና ዘተኣማምን እንቲ ክኸውን ሕጊ ከም ዝነግስ ምግባር ቅዋማዊ መንግስቲ ምምስራት ንዴሞክራሲን ዴሞክራሲያዊ ትካላትን ውሕስነት ስለ ዝኾነ ልዕሊ ዝኾነ ካልእ ጉዳይ እንሰርሐሉ ሕቶ እዩ ኣብ ሓዳስን ናፃን ሃገር ቅዋማዊ መንግስቲ ምምስራትን ብኡ ድማ ዴሞክራሲ ምርግጋፅ ብዓብዪ ዝላ ክፍፀም ስለ ዘይከኣል ኣብ ኣዋጅ ቁፅሪ 37 ግዜያዊ መንግስቲ ኤርትራ ከም ዝተረጋገፀ መሰጋገሪ እዋን ክህሉ ተወሲኑ ኣሎ ብመሰረትቲ ኣዋጅ ነቲ ኣብ ውሽጢ 4 ዓመታት ክዕመም ዘለዎ መስርሕ ዝህሉ መንግስታዊ ስርዓት ብዝተኻእለ መጠን ኣሳታፊ ክኸውንን ካብ ሓጋግን ፈፃምን ኣካላት ክቐውምን ኣገዳሲ ስለ ዝኾነ ከዓ እንሆ ሎሚ ሃገራዊ ባይቶ ኤርትራ ንመጀመርያ ግዜ ይእከብ ኣሎ ከም ዋና ፀሓፊ ግዜያዊ መንግስቲ ኤርትራ ከዓ ነቲ ዝመፅእ ናይ መሰጋገሪ እዋን ዝለዓለ ናይ ምሕጋግ ሓላፍነት ዝስከም ባይቶ ስልጣን ከሰጋግር ኣፍክብለይ ድح
ድሕር መደረ ኣቶ ኢሳያስ ኣፈወርቂ ሃገራዊ ባይቶ ብኣቦ መንበርነት ኣቶ ልኣሚን መሓመድ ስዒድን ኣቶ ሃይለ ወልደ ትንሳኤ ናብ መስርሕ ምርጫ ኣትዩ ብስቱር ድምፂ ኣብ ዝተኻየደ ምርጫ ድማ ካብ 104 ብቑዓት ድምፅታት 99 ብምርካብ ኣቶ ኢሳያስ ኣፈወርቂ ፕረዚደንት መንግስቲ ኤርትራ ክኸውን ተመሪቱ ቅዋማዊ መንግስቲ ምምስራት ንዲሞክራሲን ዲሞክራሲያዊ ትካላትን ውሕስነት ስለ ዝኾነ ልዕሊ ዝኾነ ካልእ ጉዳይ ንሰርሓሉ ክኸውን እዩ እዚ ቃላት ውልቀ መላኺ ኢሳያስ ኣፈወርቂ ኣብቲ ሰዓታት እዩ ነይሩ ኣብቲ ናይ ሽዑ ባይቶ ኤርትራ ከም ኣቦ መንበራት ኮይኖም ዝሰርሑ ዝነበሩ ኣልኣሚን መሓመድ ስዒድን ሃይለ ወልደ ትንሳኤ ድርዕን ሎሚ ክልቲኦም ኣቦታ ስርሖምን ስልጣኖምን የለውን ኣልኣሚን እዚ ክንሰምዖ ዝፀናሕና መብፅዓ ኢሳያስ ተጠሊሙ ክነሱ ኣፉ ሒዙ ናይ ኢሳያስ መልእኽተኛ ኮይኑ ክነብር ስለ ዝመረፀ ኣብ ኣገልግሎት ምልኪ ኣብ ስዑድ ዓረብን ከሎ ብኮረና ዓሪፉ ሃይለ ወልደ ትንሳኤ ድርዕ ከዓ ኣብ 2001 ቅዋም ክትግበር ኣለዎ ኢሉ ነቲ ዝተቓለሰሉ ዕላማ ደው ኢሉ ስለ ዝተኻትዓሉ ክሳብ ሕጂ ብህወት ይሃሉ ኣያሃሉ ኣብ ዘይፍለጠሉ ኩነታት ኣብ ትሕቲ ጉድጓድ ንኽዳጎን ተገይሩ እቶም ኣብቲ ኣዳራሽ ኮይኖም ነዚ ስራሕ ዘሳልጡ ዝነበሩ ካልኦት ላዕለዎት ሓለፍቲ እውን ሎሚ ኣበይ ኣለው ዝፍለጥ ነገር የለን ኩሉ ዓዲ ኣብ ትሕቲ ምልካዊ ምሕደራ ኢሳያስ ተጠቕሊላ ትኸይዳ ኣላ ናይ ሎሚ መልእኽትና እንታይ እዩ እንተይልና ብሓደስቲ መብፅዓታት ህግደፍ ንምትላል ልብኹም ኣብ ቀረባ ከይትገብርዎ ንምዝኽኻር እዩ ህዝብና ረሳዕ ስለ ዝኾነ በብእዋኑ ተስፋ ዝህብ መብፅዓታት ብምድርዳር ወትሩ ተፀሚሙ ክሓልፎ ተሰሪሑሉ እዩ ነዚ ኩሉ መብፅዓታት ህግደፍ ሎሚ ድሕሪ 34 ዓመታት ኣበይ ኣሎ ኢልና እናሓትት ሰባት ስምና ወይ ከዳዓት እዩ ወይ ተጋሩ እዩ ካብዚ ሓሊፉ ነቲ ሕቶ ብዝግባእ ክምልስ ብቕዓት ዘለዎ ኣካል የለን እቶም ናይ ብሓቂ ንህዝቢ ኤርትራ ዝኸድዕዎ ግን ኢሳያስን ሰዓብትን እዮም ውፅኢቶም ከዓ እዛ ንሪኣ ዘለና ኤርትራ ተፈጢራ ኣላ ሕጂ እውን ንህግደፍ ረሲዕና ካልእ ናይ ባዕልና መገዲ ክንከይድ እንተዘይመሪፅና ኣብ መወዳእታ ማይ ዓሚኹና ክንተርፍ ኢና ኢሳያስ ናብ ቻይና ገይሹ መዓት ተስፋ መርከብ ሩስያ ኣብ ምፅዋዕ ዓትያ በቃ ሕጂ ስሓሊፍልና ኢሳያስ ነፋሪት ገይሩ ናብ ኣሜሪካ ነቒልሎ ኦይ እሞ ነገር ኣብቂዑ ደጊም ዝተዓዊትና ክንብል እንተውዒልና ብጥዕና ኣእምሮና ክንመራመር ክንግደድ ኢና ከምቲ ኢሳያስ ዝበሎ ቅዋማዊ መንግስቲ ምምስራት ንዲሞክራስን ዲሞክራሲያዊ ትካላትን ውሕስነት ስለ ዝኾነ ልዕሊ ዝኾነ ካልእ ጉዳይ ኣበርቲዕና ክንሰርሓሉ ኣለና እዚኣ ንኩሉ ኤርትራዊ ተርቢሐ ንኢሳያስ ግን መሕፀሪት ዕምሮ እያ ምክንያቱ ብመሰረት ቅዋም ኤርትራ ንዘለኣለም ኣብ ዙፋኑ ዘራጥጥ መራሒ ተሓታቲ ስለ ዝኸውን ኤርትራውያን ናብ ሰብኣይ ትስገዱ ጣኦት መጥፊኢ እዩ ብሕጊ ተረትዑ ኤርትራውያን ኩኑ እዝጊ ዝሃበኩም ህግደፍ ከግድፈኩም ኮይኑ ሎሚ ኣብዚ ሕጂ ዘለናያ ግን ኣይከሰርናን ኣየጠፍኣናን ንብረትና ብሙሉኡ መሊስና ሞሃየ ኤርትራውያን ኩኑ እዝንኹም ከይትሰምዕሉ ዓይንኹም ከይትርእሉ ኣፍኩም ከይትጥዕምሉ ኢድኩም ከይትርስስሉ እግርኹም ከይትንቀሳቐስሉ ሓንጎልኩም ከይትሓስብሉ ልብኹም ከይትፈርድሉ ልሳንኩም ከይትብልሉ ህይወትኩም ከይትሕልውሉ ጭራሽ እዝጊ ዝሃበኩም ህግደፍ ከግድፈኩም ኮይኑ እሞሃየ ኤርትራውያን ኩኑ ቅድም ቀዳድም ቅዋም ሃገር ኤርትራ ገንፅሉ ምዕራፍ 3 ድገምሉ ድሕሪ ዳግም ኣበየ ልጓም እሾኽ ዓጋም የማነ ጸጋም ዶክተር ርእሶም ሃይሌ ካብ ሕምብርቲ ኤሮጳ ጥቅምቲ ፍርቃ ሕስምቲ ፍርቃ ጥዕምቲ 12201 መስመር ባቡር መዓስ ተሰሪሩ ቴሌፈሪካ መዓስ ነይሩ ፀዓት ከመይ ነይሩ ፅርግያታት ከመይ ኢሉ ተሰሪሑ ከምዚ ዝኣመሰለ ሰናን መሬት ክሳብ ክንደይ ስሉጥ ነይሩ ኣገልግሎታት ናይ ሕርሻ ፍርያትና ምንታይ ደረጃ ነይሩ ናይ ምምስራሕ ዓቕምና ነንበይኖም
ኢንዱስትሪታት እንታይ መስል ነሩ ምስማርን ሐሲንን ሰሪሑም ተጃህሮም ደቆነሲ እንታይ እንታይ መስል ደረጃ በጽህ ነሩ ቢልና ሐደ በሐደ ኢንዱስትሪ ኢንዱስትሪ ተተሪና አብ ሐደ ደረጃ በጽህ ነሩ ወደብ ነሩ ባጽዕሉል ናይ ቀይ ባህርት ባህር ነራ ድራይዶክ ነሩዋ ቴሌፈሪካ ነሩ ምንቅስቃስ ከምድላይ ነሩ ናይ ዓለባ ፋብሪካ ብዝዓድሲ ኣብ ምንታይ ደረጃ ነይሩ ድሕሪ ኢልካ ሕጂ ተመሊስካ ንድሕሪ ትሪኦ ከለካ ብማዕርዩ ኣብ ዞባ ከምኡ ዓይነት ኢንዱስትሪ ማዕበለ ኣብዚ ዓዲ ዝነበረ ናይ ቆርበት ኢንዱስትሪ የለን ሎሚ ጠፊኡ ተረሚሱ ዝበለፀ ሰዓኒ ስራሕ ነይሩ ከምዚ ነይሩ ቆርበት ከምዚ ንገብር ሎሚ ኣብ ቆሎ ጥራይ ኣልፋ ኣልፋ ዓቢልካ ኣብ ኣኺያ ፅዒንካ ደገ ትሸይጥ ትሸይጥ ኣለኹ ከምዚ ክሰብ ከምኡ ዝበሃል ነገር የለን ጡጥ ንዓለባ ትሰርሕ ሰብ ነይሩ ከ ሎሚ የለን ንዓለባ ትሰርሕ ኣብዚ ኣፍሪካ ናይ ጥርሙዝ ፋብሪካ ይነበረ ኣብዚ ግን ናይ ጥርሙዝ ፋብሪካ ነራ በየሎ ሎም ኣሎ ዓኒ እቲ ገዛ ክበይ ኣለኹማ ትፈልታይ ትኽእልና ባፅዕ ሉል ትበሃል ነራ ናይ ቀይሕ ባሕሪ ሉል ኮይና ተሪፋ የላን ሉል ኣይኮነ ተፈላገለ ኮነ ታበየላ ኣለ ባፅዕ ኣላ የላ ዓሰብ ኣላ የላ ዕቑር ኣቕሚ ናይ ባሕርና እንታይ ኢልና ንድሕር ተዛሪብና በቲ ዝተዋሕደ ስቶክ ኣሴስመንታት ተገብረሉ እዋን ካብ 80,000 ቶን ናብ 120,000 ቶን ወይ ናብ 100,000 ቶን ኣብ ዓመት ክኸይድ ይኽእል እዩ ተባሂሉ ክንደይ ገፊፍና ብዝሓለፈ 20 ዓመታት ተተባሃለ 10,000 ውን ኣይሓለፍና ብድ ገበርና ገር ካብ 80,000 ድዋሓደ ዝበሃል ገምጋም 10,000 ቶን እውን ክንገፍፍ ኣይከኣልና መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ከፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ